ናይዚ ቻነል ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎም ዜናን ሓበሬታን ሒዝናልኩም ደበኽ ኢልና ኣለና። ክሳብ መወዳእታ ምሳና ክትጸንሑ ድማ ብኽብሪ ንዕድመኩም። ሰናይ ምክትታል ድማ ይግበረልና። ናይ ብሓቂ ኣገዳሲ ሓበሬታ ሒዝናልኩም መጺና ኣለና። ምስ ከምዚኣ ትሪእዋ ዝጸናሕኩም ብልጽቲ ደርፊ ናይ ቃልኣብን ሄለን መለስን ነዚ ኤርትራ ትሓልፎ ዝነበረትን ትሓልፎ ዘላ መድረኽን እትገልጽ፣ ናይ ብሓቂ ፓትሪዮቲክ ወይ እውን ናይ ንክብሪ ሃገራውነት እትገልጽ፣ ናይ ብሓቂ ኣነ ደስ ዝብለኒ ካብቲ ፈትየኪ ኣፍቂረኪ ዝብል ደርፍታት ጥራይ ነዛ ዓለምና ረቢሽዎ ዘሎ ቁሩብ ትርጉም ዘለዎ ዕምቆት ዘለዎ፣ ኪኖቲ ፍቕሪ ናይ ጓልን ወድን ካብኡ ዝሓልፍ ምዃኑ፣ ፍቕሪ ካልእ ዓይነት ፍቕሪ ከም ዘሎ ዝገልጽ እውን ምህላዉ ብጣዕሚ ጽቡቕ ኮይኑ ይስምዓኒ። ንሱ እዩ እቲ ነባሪ ደርፍታት ኮይኑ ይስምዓኒ ኣነ። በዚ ኮይኑ በቲ ናይ ሎም ኣርእስትና ብዓለም ክንጅምር ኢና፣ ናብ ዞባና ክንከይድ ኢና፣ ኣገደስቲ ሓበሬታታት ወፂኦም ዘለዉ ክንርኢ ክንፍትን ኢና። ምሳይ ክትጸንሑ ላይክ ምግባር፣ ሰፖርት ምግባር፣ ሼር ምግባር ድማ ከም ናይ ወትሩ ጻውዒትና እዩ እናበልና መጀመርያ በዚ ክንጅምር ኢና። ሰናይ። To America now, where President Donald Trump has signed another executive order. And don't worry, he has not renamed the Atlantic Ocean this time. He is making American companies great again. How? By allowing them to bribe foreign officials. I know it sounds confusing, so let me explain this. The US adopted an anti-corruption law in 1977. This law bars American companies from giving bribes to foreign officials. If they are caught, they face punishment like penalties and even jail time. But President Trump has halted the enforcement of that law. He wants it to be reviewed. Why? To ዶናልድ ትራምፕ ሕጂ እውን ሓድሽ ሕጊ ኣተኣታትዩ ኣሎ። ንሱ ድማ ከመይ ጌርካ ንካምፓኒታት ናይ ኣሜሪካ ብዘይ ዝኾነ ይኹን ተፅዕኖ ኣብ ካልኦት ሃገራት ከም ድሌቶም ክንቀሳቐሱ ከም ዝኽእሉ ዘፍቅድ ማለት እዩ። ብኻልእ ኣዘራርባ ካምፓኒታት ናይ ኣሜሪካ ብልሽውና ንኽጥቀማ ኣብ ኮራፕሽን ንኽኣትዋ ዘፍቅድ ሓደ ሕጊ ነይሩ። ካምፓኒታት ናይ ኣሜሪካ ብግቦ ኣብ ዝኾነ ይኹን ሃገራት ንኸይፃወታ ዝኽልክል። እንታይ እዮም ዝብሉ ነይሮም? ኣዚፍ ከም ዘይገብሩ ናይ ኣሜሪካ ካምፓኒታት ማለት እዩ። ዝኾነ ይኹን ግቦ ክንገብር ንዓና ሽግር እዩ፣ ምኽንያቱ እዚ ሕጊ እዚ ይዕንቅፀና ስለ ዘሎ፣ ካልኦት ሃገራት ግን ከም ድሌቶም ግቦ እናሃቡ ክዕወቱ ይኽእሉ። ስለዚ ንሕና ኣብቲ ውድድር ንዕወት የለናን ዝብል ኣዘራርባ ነይርዎም። ስለዚ ነዚ ሕጊ እዚ ዝነበረ ዶናልድ ትራምፕ ኩሉ እቲ ሕግታት ዝነበረ ብምሉእ እዩ ዝበትከ ዘሎ ዶናልድ ትራምፕ። ሕሉፍ ሓሊፉ ፌስታል ክልኩል እዩ ዝበሃል ዝነበረ፣ ኖ ኖ፣ ንፌስታል እለይዎ ዝብል ዝነበረ ሕግታት ናይ ኣሜሪካ ብምሉእ ካንስል ገይሩ፣ ከም ድሌትኩም ፌስታል ተጠቐሙ፣ ፕላስቲክ ተጠቐሙ፣ ከም ድሌትኩም ኤቭሪቲንግ ሕጊ ዘይብሉ ሃገር ክኸውን ኣለዎ እዩ ዝብል ዘሎ። ነቶም ኮርፖሬሽንስ ድማ መመሊሱ እዩ ዘሐጉሶም ዘሎ። ነቶም ናይ ኢንቫይሮንመንት ተባሂሎም ዝኸስቡ ዝነበሩ ትካላት ድማ ናብ ዕንወት ፈሪድዎም ኣሎ ማለት እዩ። ስለዚ እዚ ሕጂ ሓድሽ ዝተኣታቶ ዘሎ ሕጊ ድማ ካምፓኒታት ናይ ኣሜሪካ ብፍላይ ኣብ ካልኦት ሃገራት ክኸዱ ከለዉ ብዝኾነ ይኹን መንገዲ፣ ብዘዋፅኦም መንገዲ ብትኽክል ክወዳደሩ ይኽእሉ፣ መራሕቲ ብልሽውና ብምሃብ ድማ ክኸዱ ይኽእሉ። ሓደ ሪፖርት ካልእ እውን ስለ ዘሎ ኣተሓሒዘ ከርእየኩም እየ ስለምንታይ እዚ ሪፖርት እዚ ኣገዳስነት ክህልዎ ከም ዝኽእል። Why? To make American firms competitive abroad. Listen to this first. It means that if an American goes over to a foreign country and starts doing business over there, legally, legitimately, or otherwise, it's almost a guaranteed investigation, indictment, and nobody wants to do business with the Americans because of it. Nobody wants to do business. They say, "Look, we can deal with China, they can do whatever they want. We can deal with Russia, we can deal with anybody, and we have a normal life." You deal with So እንታይ ዝብል ዘሎ፣ ካምፓኒታት ናይ ኣሜሪካ ኣብ ካልእ ዓለም ከይዶም ዝኾነ ይኹን ጌጋ ወይ ብልሽውና እንተተጠቒሞም፣ ኣብዚ ብዙሕ ሽግር ስለ ዘጋጥሞም ኣብቲ ውድድር ኩሉ ግዜ ቴንደርስ ተኮይኖም ናይ መንግስቲ ፕሮጀክታት ብፍላይ ዕድል ክረኽቡ ይክእሉን እዮም። ስለዚ እቶም ብልሽውና ንክገብሩ ፀገም ዘይብሎም ሃገራት ኣብ ልዕሌና ኣድቫንቴጅ ኣለዎም እዩ ዝብል ዘሎ። ኣገይን ኣብ ኣሜሪካ እዞም ካምፓኒታት ናይ ኣሜሪካ ሲ ይኣይ ካብ ብልሽውና ከመይ ጌርካ ብልሽውና ትገብር ሲ ይኣይ ዝጠፍኦም ኮይኑ፣ እዚ ኩሉ NGOታትን እዚ ኩሉ ትካላትን ብኸመይ ከም ዝሰርሕ ናይ ኣሜሪካ ሲስተም፣ USA እንታይ ይገብር ነይሩ፣ እንታይ ይስርሑ ነይሩ፣ መን እዩ ዝምውሎ ነይሩ፣ ንመን ረብሓ መን ይሰርሕ ነይሩ እንተልካ ረብሓ ኮርፖሬሽንስ ናይ ኣሜሪካ እዩ ኩሉ። ፎሬን ፖሊሲ ናይ ኣሜሪካ ዝበሃል ስቴት ዲፓርትመንት ዝሰርሖ ስራሕ ኩሉ ነቶም ኮርፖሬሽንስ ናይ ኣሜሪካ ኣብ ዝደለይዎ ዓለም ከም ድሌተን ንክኸዳ ንመወዳድርተን ድማ ብውድድር ናይ ቢዝነስ ጥራይ ዘይኮነስ ብድሕሪ መጋረጃ ነቶም መራሕቲ ብልሽውናን ገለ እናገበርካ ናይ ኣሜሪካ ካምፓኒታት ከም ዝብሕትኡ ንክትገብር ዝግበር ዝነበረ እዩ። ሕጂ ድማ ብወግዒ እቲ ብሕቡእ ትገብርዎ ዝነበርኩም ብወግዒ ግበርዎ እዩ ዝብሎም ዘሎ። ኣገይን ኣብ ዘበነ ዶናልድ ትራምፕ ሕጊ ዝበሃል ክህሉ ይኮነን፣ ብፍላይ ብደረጃ ዓለም። ኣነ እዚ ንሃገራት ኣፍሪቃ ክሃስየን እዩ ገለገለ ኢሎም እዮም ዝዛረቡ ዘለዉ። ኣነ ግን ሃስያ ዝበሃል ክህልዎ ኣይክእልን እዩ። ቀደም ዘይግበር ዝነበረ ፍሉይ ነገር ሕጂ ክግበር ዝኽእል ነገር የለን ማለት እዩ። የስ፣ ገለገለ ካምፓኒታት ፈሪሆም ብልሽውና ዘይህቡ ዝነበሩ ሕጂ ክህቡ ይኽእሉ ክኾኑ እዮም። ነቶም ብልሽውና ዘለዎም ሃገራት ብፍላይ ድማ ዓቢ ብድሆ ክኸውን እዩ። እዚ ካብኡ ናብኡ ግን ሓድሽ ነገር ከም ዘይኮነ ኢና ንርኢ ዘለና። America, the FBI gets over there. Now, let me explain the logic. Trump says bribery is a common practice. Firms across the world are already doing it, but American companies are not doing it. As a result, they're losing out on key contracts. That is Trump's excuse. He says if everyone is doing it, why not America? And it may seem like a fair question to ask, but let's also look at the fine print. Bribery is banned in virtually every country. But that is domestic bribery. When you pay off officials within your borders, that is banned. But what if you pay off foreign officials? On that, there is no consensus. So ብሓፈሻ እቲ ናይ ብልሽውና ዝነበረ ኮንሰንሰስ ወይ እውን ሓበራዊ መረዳእታ ኣብ ኩሉ፣ ኣብ ክላይሜት ድዩ ኣብ ካልእ፣ ኣብ ኩሉ ዝነበረ ሓበራዊ መረዳእታ እናፈረሰ ይኸይድ ስለ ዘሎ ሓደ በብሽጣሩ ክኸይድ እዩ። ናይ ኣሜሪካ ኢዳ ክትሕፅር ካብ ዝኾነ ይኹን ውዕላት ኢዳ ምስሓባ ከም ፅቡቕ ጥራይ እየ ዝሪኦ ኣነ። ኣሜሪካ ኢዳ እንተስሒባትልካ፣ ናብ ነብሳ ጥራይ እንተተኲራትልካ፣ ብፍላይ እተን ሃገራት ብነብሰን ክመሓደራ ዝደልያ ከም ኤርትራ ዝኣመሰላ ሃገራት ብዙሕ ረብሓ ክረኽባሉ ዝኽእላ ዕድል ክፍጠረለን ይኽእል። እዚ ከም እናተባህለ ከሎ ኣብዚ ለንቀነ ድማ ሓድሽ ሪፖርት ኮለል ይብል ኣሎ። እሱ ድማ ደረጃ ብልሽውና ኣብ 2024 ኤርትራ ንኣርባዕተ ሃገራት ጥራይ ኣቐዲማ፣ ጥራሕ ቀዲማ ኢትዮጵያ። ስለዚ ኤርትራ ገለ ካብተን ዝለዓለ ብልሽውና ዘለወን ሃገራት ተባሂላ ተረቂሓ ኣላ። I mean, seriously፣ ሓደ ሓደ ግዜ ሲ እቲ ሪፖርት ክወፅእ ከሎ ቁሩብ ከስሕቐካ ዝደሊ ነገራት ኣለዎ እንዲ። ግን ኣገይን እቲ እንታይ ኢኻ ትርኢ? ብዛዕባ ኤርትራ ብዙሕ ሓበሬታ ከም ዘይብሎም ወይ እውን ሓበሬታ ከም ዘይረኽቡ እዩ ዝንገር። እንተኾነ ሕማቕ ነገር ናይ ኤርትራ ንክገብሩ ግን ንሓበሬታ ፀገም ከም ዘይብሎም ኢና ንርኢ። ሓደ ሰብሲ ብልሽውና ክገብር ከሎስ እንታይ ንክገብር እዩ ብልሽውና ዝገብር? እስከ እታ ሲምፕል ሕቶ ሲ ንነብስኻ ክትሓታ ዘለካ። ብልሽውና ሲ ንምንታይ እዩ ዝገብር ሰብ? መነባብሮ ንክዕሪ ማለት ሲ ንመንግስቲ ሰማይ ክኣቱ ኢሉ ይኮነ ይኹን። ኣብዛ ዓለም እዚኣ ክነብር ከሎ ፅቡቕ ገዛ ክህልዎ፣ ፅቡቕ መግቢ ክበልዕ፣ ፅቡቕ ክዳን ክህልዎ፣ ደቁ ኣብ ፅቡቕ ቤት ትምህርቲ ክኸዱ፣ ፅቡቕ መኪና ክዝውር፣ ፅቡቕ ዝኾነ ህይወት ንክህልዎ እዩ ኣብ ብልሽውና ዝኣቱ። ዲኹም ኣለኹም? ናይ መንግስቲ ድዩ ስልጣኑ ገለ ተጠቒሙ ፅቡቕ ላይፍ ንክነብር እዩ ዝነብር፣ ዝጥቀመሉ ነቲ ሃብቲ። ምናልባት ሓደ ሰብ እንታይ ክትብሎ ትኽእል ኢኻ? ገንዘብ ሰሪቑ ሲ ን10 ዓመት ሰሪቑ ፀኒሑ ሲ ሓቢእዎ ፀኒሑ ድሕሪኡ ቀስ ኢሉ ኣብ ካልእ ዓለም ኢንጆይ ክገብሮ ይደሊ ኣሎ ክትብል ትኽእል ኢኻ። ኣብ ኤርትራ ዘሎ መርሕነት ክንደይ ዓመት ኣብ ስልጣን ገይሩ ኣሎ? እንታይ ዓይነት ህይወት ከ ይገብር ኣሎ? ብልሽውና እንተለዎ ኸ ኣበይ ይእትዎ ኣሎ? Just a very simple question. It's a very simple. እቲ መራሒ ብልሽውና እንተለዎ ኮይኑ ኣብ ምንታይ እዩ ዝእትዎ ዘሎ? ንመን እዩ ዝእክቦ ዘሎ? ደቆም ፍሉይ መኪና ክዝውሩ ወይ ፍሉይ ህይወት ክሕልፉ ኣይረኣና ኣይሰማዕና። እንተዝነብር ነይሩ ናይ ኤርትራ እየ ዝብለኩም ዘለኹ፣ ካብ ሃመማ ሓኸለ ከውፅእ ዝኽእል ፀረ ኤርትራ ሚድያ እዩ ዘሎ። ኣንፃር ኤርትራ ናይ ኤርትራ ሓበሬታ ንእሽተይ ቅንጣብ ዋላ እውን ካብ ዜሮ ተበጊስካ ሓሶት ንምፅሓፍ እውን ዝተባብዓሉ መድረኽ ኢና ርኢና ናይ ኤርትራ፣ ኣንፃር ኤርትራ ማለት እዩ። ስለዚ እንድሕሪ ኤርትራ ብልሽውና ኣለዋ፣ ገለ ካብተን ዝለዓለ ብልሽውና ዘለዋ እየ እንድሕሪ ኢልካዮ፣ እቲ ገንዘብ ወሲዶም እንታይ ይገብርዎ ኣሎ ማለት እዩ? What are they doing? ንመን ይህብዎ ኣለዉ ማለት እዩ? ብልሽውና ጌርካ እኮ ሰብሲ ልዕሊ ነብሱ፣ መብዛሕትኡ ሰብ ንነብሱ እዩ ክኸውን ዝደሊ፣ ድሕሪኡ ንቤተሰቡ ገለ መለ። ኣብ ኤርትራ ዘሎ መርሕነት ግን ቤተሰቦም ድዮም ፅቡቕ ክነብሩ ርኢና፣ ቤተሰቦም ድዮም ፅቡቕ መኻይን ክዝውሩ ርኢና፣ ቤተሰቦም ድዮም ኣብ ፅቡቕ ፓላሶታትን ቪላታትን። እዞም ናይ ትግራይ ኣብ ኩናት ኣለዉ ዝበሃል ዘሎ ዘይኮነ፣ እቲ ጀነራል ምግበይ ድዩ ገለ ዝበሃል ኣብ ዱባይ ገዛ ክገዝእ ከሎ ብዝለንቀነ ወረቐት ንሱ ዝፅሕፎ ዝነበረ ኢሜይል ወፂኡ ሰብ ከዝውሮ ዝቐነየ እቲ ምግበይ ዝበሃል ማለት እዩ። By the way፣ ኣብ ዱባይ ብዙሕ ገዛውቲ ናይ ትግራይ ብተጋሩ ኣብቲ ግዜ ኩናት ብዙሓት ናይ ተጋሩ ሃብታማትን ሓለፍትን ኣብ ዱባይ ብዙሕ ገንዘብ ከም ዘውፅኡ እዩ ዝንገር። መዓት ገዛውቲ ከም ዝተገዘ። That's why እቶም ሪል ስቴት ዝሸጡ ከማን ኢትዮጵያን ትግራይን ብፍሉይ እዮም ዝፈልጡ ኣብቲ ቦታ እቲ ብዙሕ ገንዘብ ናብኡ ከም ዝኸደ እዩ ዝንገር። So where is this thing coming from? Again፣ ኤርትራ ኣብ ዝኾነ ይኹን ሪፖርት እትገብሮ ዝኾነ ሓበሬታ ዋላ እንተዘይብልካ እንታይ ትብል? ኤርትራ እታ ዝኸፈት ሃገር እያ ኢልካ ኢኻ ትፅሕፍ። ኣብቲ ሪፖርት ናትካ ብድሕሪት ተስፍራ፣ ኣብ ገለ ቦታ ትድርብያ። ሽዑ ንዑ ተቐቢሉ ሰብ ያ ኤርትራ ከምዚ እንድያ ገለ መለ ዝብሉኻ እቶም ናይ ኤርትራ ሕማቕ ንምባል ዝጓየዩ ኤርትራውያን ክኾኑ ይኽእሉ፣ ተጋሩ ክኾኑ ይኽእሉ። ኣብኡ እቶም ንከምዚ ዓይነት እቲ ዝበለፀ ሓበሬታ ኮይኑ ዝስምዖም፣ ብዛዕባ እዚ ሲ ብየማንን ፀጋምን እዩ ሪፖርት ዝግበር ዘሎ፣ because that's exactly what they want። ኩሉ ግዜ ፀረ ኤርትራ ሓበሬታ ኣሎ ድዩ የለን፣ ሓቂ ድዩ ሓሶት፣ it doesn't matter። ኣንፃር ኤርትራ ገለ ነገር ንክትገብር ናይ ግድን ክትፅዕር ስለ ዘለካ፣ ንዑ ዝሕግዝ ነገር ክሳብ ዝረኸብካ ድማ ጠጠው ዘብለካ ሓይሊ የለን ዝብል ኣካይዳ ስለ ንፈልጥ፣ እዚ ኩሉ ሰብ ከስተውዕለሉ ዘለዎ እዩ። ኣብዚ ስምዑ ሕጂ። ብልሽውና ወይ ድማ ግዕዝይና ኢትዮጵያ መበል 99 ክትስራዕ እንከላ፣ ኤርትራ ድማ ንኣርባዕተ ሃገራት ጥራሕ ቀዲማ ኣላ። ደረጃ ብልሽውና ሃገራት ዝዕቅን ኮርፖሬሽን ትራንስፐረንሲ ኢንተርናሽናል ኣብ ዝሓለፈ ሰሉስ ኣብ ዘውፅኦ ናይ 2024 ጸብጻብ፣ ግዕዝይና ኣብ መላእ ዓለም ሓደገኛ ዕንቅፋት ኮይኑ ከም ዘሎ ገሊጹ እዩ። ኣብቲ ጸብጻብ ኢትዮጵያ ካብ 180 ሃገራት 37 ነጥቢ ብምምዝጋብ፣ ሕጂ ሲ ሓደ ሰብ ንማዕተቡ ክዛረብ ተኮይኑ ኣቢ ኣሕመድ ዝዝውሮ መኪና ዝኸዶ እቶም ሓለፍቲ ናቱ ዝኸድዎ ዘለውን ሲኣይ ወርሓዊ ደሞዝ ከምኡ ገይርዎ ማለት ድዩ? ኣብ ትግራይ ዘሎ ፖለቲካዊ ኤሊት ዝኸዶ ዘሎ ህይወት ሲኣይ ደሞዙ ተኸፊሉ ብኡ ይነብር ኣሎ ማለት ድዩ? It's just unbelievable, unbelievable። ኣብ ኣሜሪካ ብተደጋጋሚ ንሪኦ ዘለና ኢና እቲ ብልሽውና። But again እዚ ነገራት እዚ ሓደ ካብቲ ብዛዕባ ኤርትራ ዝበሃል ዘረባ ብቐረባ ንሕና ንፈልጦ ነገር ከምዚ ክኸውን ከሎ በዚ ኢኻ ትፈልጥ እቲ ኣንጻር ኤርትራ ዝግበር ነገራት ኩሉ ግዜ ኣብ ሓሶት ዝተመርኮሰ ነገር ከም ዝኾነ ንኽትፈልጥ ማለት እዩ። Now listen፣ ኣብዚ ንኸይድ ኣብቲ ዘሎ ሪፖርታት ክንሰግር ክንፍትን ኢና። መጀመርያ በዚኣ። Military has called for diplomatic support for a new government that it says it wants to form after it recaptures the capital Khartoum from rival forces. The Sudanese army has been regaining control of areas in the city previously held by the paramilitary Rapid Support Forces in recent weeks. Army leader General Abdel Fattah al-Burhan told a meeting of politicians who back the ኣብ ጉዳይ ናይ ሱዳን ክንከይድ ከለና ድማ መቸም ኣብ ሱዳን እቲ ብኣልቡርሃን ዝምራሕ ዘሎ ሓይሊ መመሊሱ እናተዓወተ ይኸይድ ኣሎ። ንኻርቱም ተቆፃፂሩ ድማ ኣብቲ ሃገር መንግስቲ ንከተኣታቱ ወይ እውን ሓደ መሰጋገሪ መንግስቲ ንክቐውም ይፅዕር ከም ዘሎ እዩ ዝንገር ዘሎ። ናይ ሱዳን ነገር ብጣዕሚ ዘሕዝነና ግን yes። The Sudanese army has been gaining ground in the war, even advancing to the capital Khartoum. And along the way, the military has managed to crush their rivals, the Rapid Support Forces, or the RSF. Hold a meeting. So እንታይ ኢና ንርኢ ዘለና? ናይ ሱዳን ሰራዊት ናይ ሱዳን ብጀነራል ኣልቡርሃን ዝምራሕ ዓወታት የመዝግብ ስለ ዘሎ ኣብቲ ቦታታት እቲ ብዙሕ ቦታታት እናተቆፃፀረ ይኸይድ ስለ ዘሎ ብፍላይ ንካርቱም ናፃ ኣውፅኡ ሓድሽ መንግስቲ ንኸተኣታቱ ይፅዕር ከም ዘሎን እዚ ድማ ነቲ ሱዳን ዘላቶ ኩነታት ምናልባት ኣብ ሓውሲ ርግኣት ክወስዳ ከም ዝኽእል እዩ ዝንገር ዘሎ። ንሱዳን ፅቡቕ ንምነየሎም። እቲ ኩነታት ግን ካብ ሱዳን ብዙሕ ነገር ክንምሃር ንኽእል። ኣብ ኢድካ ዘሎ ነገር ክትዕሪ ክንዲ ምፍታን ኣብ ኢድካ ዘየለ ንስኻ ክትቆፃፀሮ ዘይትኽእል ነገር ክትገብር ምፍታን ነታ ኣብ ኢድካ ዝነበረት ሃገር ንኽትከስራ ከም ዘኽእለካ ጥራይ እዚኣ ሰብ ክምሃር ክኽእል ኣለዎ። ናይ ሱዳን ድማ ህያው ኣብነት ኮይኑ ይስምዓና ኣብዚ እዋን። Or even weeks of assault. ካብቲ ናይ ሱዳን ከይወፃና ከለና ሓድሽ ሪፖርት ድማ እንታይ ዝብል ወፂኡ ኣሎ? ራሽያ ምስ ሱዳን ስምምዕ ገይራ ከም ዘላ ወይ እውን ራሽያ ኣብ ሱዳን ቤዝ ክትገብር ከም ትኽእል፣ ኣብ ፖርት ሱዳን ድያ ኣብ ካልእ ወደባት ናይ ሱዳን ቤዝ ክትገብር ከም ትኽእል ዝገልፅ ሓበሬታ ኤምባሲ ናይ ሱዳን ናይ ራሽያ እውን ኮንፈርም ገይርዎ ከም ዘሎ እዩ ዝንገር። ስለዚ ኣብ መንጎ ሱዳንን ራሽያን ስምምዕ ተገይሩ ከም ዘሎን ራሽያ ድማ ቤዝ ናታ ኣብ ሱዳን ክትገብር ትፅዕር ከም ዘላ ኣብ ዝሓሸ ደረጃ በፂሓ ከም ዘላ እዩ ዝንገር ዘሎ። ስለዚ እዚ እውን ነቲ ጂኦፖለቲካ ናይ ዞባና ዓብዪ ለውጢ ክገብር ዝኽእል ምዃኑ እዩ ዝንገር ዘሎ። ስለዚ ራሽያ ኣብ ቀይሕ ባሕሪ ናብዝን ናብትን ትብል ፀኒሓ ምስ ሱዳን ብዙሕ ርክባት ትገብር ከም ዘላ እዩ ዝንገር ነይሩ። እዚ ከዓ ሕጂ ካብ ሱርያ ከሲራ ስለ ዘላ ናይ ግድን ናይ ግድን ኣብቲ ከባቢ እቲ ቦታ ክህልዋ ስለ ዘሎ ምስ ሱዳን ይበሃል ኣሎ። ክንሪኦ ኢና እዚ ጉዳይ እዚ ናበይ ገፁ ክኸይድ ከም ዝኽእል ንምግንዛቡ ምግንዛብ ከድልዮ እዩ፣ ምጥማት ከድልዮ እዩ። ምክንያቱ ኣብ ጎረቤትና መፅያ ስለ ዘላ እዚ ኩነታት እዚ ድማ ክከታተሎ ክፍትን እየ። ኣነ እውን ሓድሽ ሓበሬታ ክህሉ ከሎ ድማ ክንበኩም ኢና። ካን ጨምሮ የስድስት ሀገራትና የአውሮፓ ህብረት ተወካዮች ትግራይ ክልል መቀለ ተገኝተዋል። በደብረ ጽዮን ገብረ ሚካኤል የሚመራው የህወሓት አመራሮችና የጊዜያዊ አስተዳደሩ ፕሬዝደንት አቶ ጌታቸው ረዳንም አነጋግሯል። አቶ ጌታቸው የፖለቲካ ቀውሱ ምክንያት የስምምነቱ አለመተግበር ነው በሚልም አስረድቷል። በትግራይ ወቅታዊ ጉዳይ ላይ ለመምከር የገባው የልኡካን ቡድን የአሜሪካ፣ የእንግሊዝ፣ ጣሊያን፣ ጀርመን፣ ዴንማርክ፣ ፈረንሳይና የአውሮፓ ህብረት ተወካዮችን ያካተተ ነው። አሜሪካ ጉዳዩን አስመልክታ በአዲስ አበባው ኤምባሲዋ በኩል ባወጣችው መግለጫ ወከልትን ሎማዓንቲ ኣብ ከተማ መቐለ እንትኣትዉ ኣብ መዕርፎ ነፈርቲ ኣሉላ ኣባነጋ መቐለ ብፕሬዚደንት ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ ኣቀባብላ ተገይሩሎም እዩ። መቐመጢኡ ኣብ ኣዲስ ኣበባ ዝገበረ ኤምባሲ ኣሜሪካ ሎሚ ሰሉስ 4 ለካቲት 2017 ዓመተ ምህረት ኣብ ዘውፅኦ መግለፂ ኣምባሳደራት ወከልትን ኣሜሪካ፣ ብሪጣንያ፣ ጀርመን፣ ጣልያን፣ ፈረንሳይን ሕብረት ኣውሮፓን ኣብ ከተማ መቐለ ኣብ ደቡብ ኣፍሪካ ፕሪቶርያ ተፃብኦ ብዘላቕነት ደው ብምባል ዝተፈረመ ስምምዕነት ጠሚቱ ምስ ፕሬዚደንት ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳን ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤልን ዘትዮም ክብል የፍሊጡ። ምስ ፕሬዚደንት ግዝያዊ ምምሕዳር ኣይተ ጌታቸው ረዳ ኣብ ዝነበረ ዘተ ኣይተ ጌታቸው ረዳ ስምምዕነት ፕሪቶርያ ብምልኣት ብዘይምትግባሩ ተመዛበልቲ ምምላስ ኣይተኽኣለን፣ ጸገም ትግራይ እውን ክፍታሕ ኣይተኽኣለን ክብሉ ነቶም ጉጅለ ልኡኽ ተዛሪቦም እዮም። መራሕ ሕጂ እንታይ ኢና ንርኢ ዘለና ኣብዚ? ክልተ ሰለስተ ነገራት ምስትብሃል ዘድልዮ ወይ እውን ግንዛበ ዘድልዮ ኤርትራውያን እውን ዝተፈላለየ ሓበሬታ ዝፅሕፍሉ ዘለዉ ጉዳይ እዩ። ከምዚ ንሪኦ ዘለና መጀመርያ እዚ ብዙሓት ዲፕሎማት ናይ ኤውሮጳ ንህወሓት ንምድሓን ናብ ትግራይ ገጾም ዘጉየዮም ምኽንያት እንታይ እዩ ዝብል ኣርእስቲ እዩ። ስለምንታይ እዩ ክንድዚ ዓይነት ጉያ? ህወሓት ኣብ ንሓድሕዱ ኲናት ክእውጅ ምስ ደለየ ብምሉኣቶም ናብ ትግራይ ገጾም ክጎዩ ዝኸኣሉ ወይ እውን ናብ ኦሮሚያ ድዩ፣ ኣብ ኦሮሚያ ኣብ ኣምሓራ ብዙሕ ውግእ ይካየድ ኣሎ። ነቲ ኣብ ኣምሓራ ዘሎ ኩነታት ንክፈትሑ ዲፕሎማት ናይ ኤውሮጳ ክኸዱ ወይ እውን ናይ ኣሜሪካ ክኸዱ ተሰሚዖም ኣይፈልጡን እዮም። ዋይ ኢዝ ናብ ትግራይ ክንድኡ ዝኣክል ጉያ ዝግበር ዘሎ ንዝብል ኣይ ቲንክ መብዛሕትኡ ሰብ ክሓስቦ ዘለዎ እዩ። እዚ ንህወሓት ንምድሓን ዝግበር ዘሎ ፃዕሪ ምዃኑን ዝተፈላለዩ ድማ ርእይቶታት ይህቡ ኣለዉ። እቲ ጉዳይ ውሽጣዊ ጉዳይ ናይ ኢትዮጵያ ስለ ዝኾነ ኣብይ ኣሕመድ ንክፈትሖ ናብ ኣብይ ኣሕመድ ክተርፍ ነይርዎ። ኣብይ ኣሕመድ ግን ምሉእ ምሉእ ኣብኡ ምትእምማን ስለ ዘይብሎም ባዕሎም ዝያዳ እቲ ምዕራባዊ ዓለም ብፍላይ ናይ ኤውሮጳ ዲፕሎማትስ ኣብ ህወሓት ተስፋ ከም ዘለዎም ዘርኢ ምልክት ከም ዝኾነ እዮም ዝነግሩ ዘለዉ። So the entirety of Western world ኩላቶም ሓዊስካ has descended on መቀለ with a mission impossible, save TPLF። ንህወሓት ንTPLF ንምድሓን ዝግበር ዘሎ ጉያ ኢና ንርኢ ዘለና። ምክንያቱ ስቲል ክንዱ ዝኣክል ንዓታቶም ንረብሓ ናቶም ንኣጀንዳ ናቶም ከሳልጥ ዝኽእል ኣሎ ኢሎም ስለ ዘይኣምኑ ዘለዉ እዩ። ከምኡ ድማ ኣብይ ኣሕመድ ልክዕ ከምቲ ህወሓት ገይሩ ዘሳልዮም ዝነበረ ሙሉእ ብሙሉእ መጋበርያ ዝኾኖም ዝነበረ ከምኡ ኮይኑ ዕጋበት ስለ ዘይሂቦም ዘሎ ዝብል ርእይቶ እውን ይስማዕ ኣሎ። እዚ ብሓደ ወገን ክኸውን ከሎ ካብቲ ናይ ህወሓት ደንበ ዝመፅእ ዘሎ ሓበሬታ ድማ ነውፂ ክትብሎ ትኽእል ኢኻ፣ ግን there is ኣገዳሲ ሓበሬታ ድማ ብዝተፈላለየ ወገናት ናይ ትግራይ በታ ነብሄር ጥራሕ ኣይኮነን ደምሳስ እዩ። ስለዚ ከምኡ ዝመሰለ ፀገም ህዝቢ ኢትዮጵያ ብትግራይ ኣጋጢሙ ይፈልጥ እዩ ዝብል ግምት ስብሓት ነጋ ገሊጾም። ጀነራል ጻድቃን ካብ ግዝያዊ ምምሕዳር ትግራይ ተቐባልነት ዘይብሉ እዩ ክብሉ ነባር ተጋዳላይ ህወሓት ኣቦይ ስብሓት ነጋ ገሊጾም። ጀነራል ጻድቃን ካብ 93 ዓመተ ምህረት ጀሚሩ ኣባል CIA ኮይኑ ንህወሓት ከጥፍኣ ተንቀሳቒሱ እዩ፣ ሕደግ ኢለዮ ድማ ኣይገድፍን እየ ኢሉኒ ክብሉ ተሰሚዖም ኣሎም። ኣዘራራቢ ተጋዳላይ ህወሓት ስብሓት ነጋ ፌደራሊዝም ሕዚ እውን ኣብ ዓለም ዝድነቕ ዓይነት ምሕደራ እዩ። ስለዚ ዝተጀመረ ህንፀት ፌደራላዊ ስርዓት ኣብ ኢትዮጵያ መሰረት ክሕዘሎም ስለ ዝኾነ ፌደራል ስርዓት ተዐርዩ ክጸንዕ ህወሓት ምስ ከምኡ ዝኣመሰሉ ውድባት ሓቢሩ ክቃለስ ይግባእ ክብሉ ጻውዒት ኣቕሪቦም ኣሎም። ነባር ተጋዳላይ ህዝባዊ ወያነ ሓርነት ትግራይ ኣቦይ ስብሓት ነጋ ብምኽንያት መበል 50 ዓመት ምጅማር ሓርነት ትግራይ ኣቦይ ስብሓት ነጋ ብምኽንያት መበል 50 ዓመት ምጅማር ቃልሲ ህዝባዊ ወያነ ሓርነት ትግራይን ካልኣይ ወያነ ትግራይን ለካቲት 11 2017 ዓመተ ምህረት ንጋዜጣ ወይን ኣብ ዝሃብዎም ናይ ሓደ ሰዓትን ፈረቓን ቃለ መሕትት ህወሓት ዘጋጥምዎ ብድሆታት ጥሒሱ ብምሕላፍ ዝኸዓበት ተመክሮም ዘለዎ እዩ፣ ሕዚ ዘጋጥምዎ እውን ክሓልፎ እዩ ኢሎም። ህወሓት ካብ ጽባሕ ምስረትኡ 69 ዓመተ ምህረት ጀሚሩ ፈተና ከም ዘይተፈለዩ ዝገለጹ ተጋዳላይ ስብሓት ነጋ ኩሎም ፈተናታት ብምቅታል ዘይኮነስ ህዝቢ ብምስታፍን ብሓሳብን ብፖለቲካን ክትዕ ፈቲሖሞም እዮም ኢሎም። ቅድሚ ህወሓት ምምስራታ ኩሎም ይንዕቑና ነይሮም። ከም ልዕሊ ኤርትራ ኣብ ልዕሊ ባሕሪ ግዛዕ እየ ዝብሎ ኣይ ኣጀንዳናን ክንብሎ ክንክእል ኣለና። መንግስቲ ኤርትራ እውን ነዚ ተበሊፁ ኣብ ናይ ኢትዮጵያ ንኣብይ ኣሕመድ ብምውቃዕ ኣቢሉ ከረጋግፆ ዝደሊ ረብሓ ተልዩ እውን ኣይምልከተናን ክንብል ክንክእል ኣለና። እንታይ ዳ ኢና ክንብል ዝግባእ ንሕና? ህዝብታት ኢትዮጵያን ኤርትራን ካብቲ ዝነበሮም ቅርሕንትን ፀገምን ብሓደ ደረጃ ክወርድ ክኽእል ኣለዎ። ናብ ዘይዋግእሉ ኩነታት ክወርድ ክኽእል ኣለዎ እዩ እቲ ሓሳብ። ድሓር ኣብዚ ዝገርም ርክብ ግዛዕ ተገይሩ ናብዚ ሓድነት ተፈጢሩ እንታይ ድኾን ግዛዕ ምዛዕ ዝበሃል ኣሎ። ኣነ በቲ ደረጃ እሱ ዝፈልጦ ሓበሬታ የብለይን፣ ተደጋጊሙ እውን ስለ ዝለዓል ማለት እዩ። ዝፈልጡ ሰባት ተልዮም ብጭቡጥ መረዳእታ ጌርካ ምምፃእ ፅቡቅ እዩ። ካብዚ ወፃእ ግን ነቲ ኩነታት ዘጓሃህር ዕርዩ ክካረር ዝገብር ዘየለ ሓበሬታ እናምፃእካ እውን ምፍናው ፅቡቅ ኣይመስለንን። ስለዚ እንታይ እየ ዝብል ዘለኹ? ፌደራል ከምዚ ዝበልኩኻ ምስ ኤርትራ ሕዚ ፅቡቅ ዝምድና የብሎምን። ንትግራይ ብምንታይ ይሓፅይዋ ኣለዉ ማለት እዩ? በቃ ምስዚ ኣብ መንጎ ምስ ሻዕብያ ተፈጢሩ ዘሎ ዘይተቃደወ ርክብ ባላንስ መትሐዚት ኣዶኖ ናብ ኩናት ጠኒኖም ይኣትዉ ዶ ካሊእ ነገር እዩ ዋላ ምሳና ኮንኩም ነቶም ሰራዊት ገለ ሻዕብያ ሕዚ ስጋኣቶም ንሱ እዩ። ነቶም ጀነራላት ትግራይ ነቲ TDF ሒዞምስ እቲ ኣብይ ክወገና እዩ ዝብል እዩ ስጋኣቶም ምኳኑ ትፈልጥ እውን እቶም ሰራዊት ኣብዮምዎ ንኣብይ እቶም ጀነራላት ኣብዮምዎ ኢሎም እውን ታሕጓሶም ይገልፁ እዮም። አመሰግናችኋለሁ። ይህንን ፕሮግራም ሼር፣ ላይክ፣ ሰብስክራይብ አድርጉ። ግም ነው በጎንደር አነጋገር መጥፎ ነው ማለት ነው። ንግግርህ ግም ነው እና እባክህ የሚከራከረው TPLF በሚከፍለው ጊዜ ስለ TPLF ይናገር ነበረ። ዛሬ TPLF ገንዘብ በሌለው ጊዜ እኮ ነው ተገልብጦ ለከፋዩ የተናገረው። አሉላ እኔን የሚናገርበት ሞራል አለው እንዴ? እኛ እኮ ለህዝብ ብለን የደበቅነው ብዙ ነገር አለ። አንድ ቀን እንታይ ኢና ንርኢ ዘለና? እቲ ድራማ ኣብ ትግራይ ዘሎ it's just unbelievable, unbelievable። እዚ ከተተሓሕዞ ተደለኻ እውን ከተተሓሕዞ ትኽእል ኣይኮነን። ኣብቲ ኣቐድም ኣቢለ እንታይ ርእየኩም ፀኒሐ? ፃድቃን ኣብዚኣ ማለት እዩ። ፃድቃንሲ CIA ከፊሎሞ ኣብቲ ውሽጢ ፖለቲካ ናይ ኢትዮጵያ ብዙሕ ዝፃወት ዝነበረ እዩ። It makes sense። ኣንፃር ኤርትራ 10 ግዜ ዝዛረብ እቲ ናይ ሬጂም ቸንጅ ዝበሃል ዝነበረ ወረግ ዝለንቀነ ኣብዚ ቀረባ ዝተገበረ ኣኼባ ኣብ ኣዲስ ኣበባ ብናቱ ውክልና ወይ እውን ንሱ እዩ ኣሳሊጥዎ ነቲ ናይ ኣቢ ሴኩሪቲ ኣፓራታስ ነጊሩ ተዛሪቡ ዘስምዐ ንሱ እዩ ነይሩ ዝብል ዘረባ እውን ሰሚዕና ነርና። ኦኬ፣ ፌር ኢናፍ። እዚ ፃድቃን እልኸኛ እዩ። ኣብ ፖለቲካ ናይ ትግራይ ፅቡቅ ስምዒት የብሎምን። ኣንፃሩ ብዙሕ ሰብ እዩ ዝዛረብ ዘሎ። ኣንፃር ኤርትራ ድማ መርገፂ ናቱ ንፁር እዩ። ዋላ እውን ኣብቲ ናይ 98 ዝነበረ ክሳብ 2000 ዝነበረ ኩናት ዓብ ጀነራል ኮይኑ ኣዛዚ ኮይኑ ነቲ ዓሰብ ንክወስድ ብዙሕ ዝፈተነን ኮራርምቱ ኣርጊፉ ሻዕብያ ስለ ዝሰደዶ ድማ ክሳብ ሕጂ ንዓ ቆርጢሞ ከም ዘሎን መለስ ዜናዊ ድማ ሓሳቡ ከስልጠሉ ስለ ዘይከኣለ ቀይሕ ካርድ ሂብዎ ነይሩ ካብ ስልጣን በትን በትን ለኻኺዑ ድማ ሃብታም ኮይኑ እዮም ዝብሉ። በቲ ኮይኑ በቲ እዚ ንሪኦ ዘለና ድራማ ናበይ ገፁ ክቕፅል ይኽእል? ላይ ነው ጀዋር አልጸጸትም በሚል ባወጣው መጽሐፍ ላይ ነው። መጽሐፉ ያው እንግዲህ እኛም እያነበብነው ነው። በጣም ብዙ ነገሮችን እያየንበት ነው። በተለይ ብዙ ጥያቄ የምናነሳበት ጉዳይ ነው። ነገር ግን እዚህ 320 ገጽ ላይ ስለ አብይ ባህሪ ካሳየን ነው። ብዙ ሰዎች ይገልጹታል ይህን ሰውዬ በዚህ ደረጃ። ትንሽ ቀንጨብ ተብሎ የተቀመጠው ነው። ከመማክርት ስብሰባ በኋላ አብይ ጠራኝ ይላል ጀዋር መሐመድ። ወደ ተቃዋሚ ፓርቲ ተቀላቅዬ ምርጫ ለመወዳደር እንዳሰብኩ ነገርኩት። ፊቱ በድንጋጤ ተለዋወጠ። ወደ ምርጫ ከመግባት መነገድ ይሻልሃል፣ አስፈላጊውን ነገር እናመቻችልሃለን አለኝ። እኔ ግን የኦሮሞ ትግል በምትከተለው አመለካከት አደጋ ውስጥ እየገባ So እዚኣ እታ ዛንታ እዚኣ ኣብ ካልእ ግዜ እውን ገሊፅናያ ነርና። ሓንቲ ካብተን ኣገደስቲ ዘረባታት ዝበሃላ ዘለዋ እያ። እሳ ድማ ኣብ መፅሓፍ ናይ ጀዋር መሓመድ ከም ተፃሒፉ ዘሎ ጀዋር መሓመድ ኣብ ፖለቲካ ንከይሳተፍ ዝያዳ ዝፃብኦ ኣቢ ኣሕመድ ምዃኑ ይፈልጥ እዩ። ምክንያቱ ኣብቲ ኦሮሞ ዝበሃል ህዝቢ ተቐባልነት ዘለዎ ዜጋ ምዃኑ ይፈልጥ እዩ። ስለዚ ኣብቲ ኮር ናይ ኣቢ ኣሕመድ ከም ኦሮሞ ኮይኑ እንድዩ ነቲ ስልጣን ሒዝዎ ዘሎ። ኣብቲ ኦሮሞ ጀዋር መሓመድ ድዩ ካልኦት ዓበይቲ ፕሮሚነንት ዝነበሩ ናይቲ ለማ መርገሳ ድዩ፣ እዚኦም እዮም ኣብቲ ኦሮሞ ህዝቢ ዝያዳ ዕምቆ ዘለዎ ተሰማዕነትን ተቐባልነትን ዘለዎም። ስለዚ እዚኦም ሰባት እዚኣቶም ኣብቲ ፖለቲካ ንኸይሳተፉ በንፃሩ ኣብ ካልእ ክፋል ናይቲ ሕብረተሰብ እውን ኣቢይ ኣሕመድ 100 ካብ 100 ይድግፈኒ እዩ ዝብሎ ህዝቢ ስለ ዘይብሉ ነቶም ክወዳደርዎ ዝኽእሉ ሽግር ከም ዝፈጥር እዩ ዝንገር። ዝኾነ ይኹን ካልእ ፓርቲ ኣይደልን እዩ። ኣቢይ ኣሕመድ ንጉስ ክኸውን ከም ዝደሊ ድማ ብዙሕ ምልክታት ኣለዎ። ለንቀነ እውን ሓንቲ ቪድዮ ትሰውር ኣላ፣ ሪኢኹማ ትኾኑ ኢኹም። ፖለቲከኛ ኣይተ ልደቱ ኣያሌው ካብ ኣሜሪካ ናብ ኢትዮጵያ ክመጽእ ዋላ እኳ ሕጋዊ ናይ ኢትዮጵያ ፓስፖርትን ትኬትን እንተሃለዎ መንገዲ ኣየር ኢትዮጵያ ኣየሳፍረካን ኢሉ ከም ዝመለሱ ልደቱ ድማ ንሚድያታት እውን ኣብ ዝጸሓፎ ደብዳበ ኣፍሊጡ እዩ። እታ ተዋሳኢት ክተብዕሎ መዓልቲ ልደታ ክተብዕል ዝተጠቐመትሉ ኣፍልጦ ኣይረኸበትን እንትብል ኣይተ ልደቱ ድማ እቲ መንገዲ ኣየር እዩ ናብ ሃገረይ ከይኣቱ ዝኸልክል። So እዚ ልደቱ ዝበሃል ዘሎ ሰብ እንታይ ገይሮሞ እዩ ዝበሃል ዘሎ? ናብ ሃገሩ ክኣቱ ትኬት ቆሪፁ ኣብ ኤርፖርት ምስ ከደ እቲ ኢትዮጵያን ኤርላይንስ ኣይትኣቱን ኢኻ ኢልዎ። ሓደ ካብቶም ፖለቲከኛታት ናይ ኢትዮጵያ ስለ ዝኾነ እዞም ሰባት እዚኣቶም ናይ ኣቢይ ኣሕመድ ኢንተሌክቹዋሊ ይበልፅዎ እዮም። ኣቢይ ኣሕመድ መራሒ ስለ ዝኾነ ስለ ዝፀላእርክዎ ወይ ገለመለ ኣይኮነን። ንኣቢይ ኣሕመድ ዝበልፅዎ ሰባት ትርኢ ኢኻ ኣብ ኢትዮጵያ። እቶም ዝበለፁ ሰባት ሰመ ይብል ኣለኹን። ጀዋር መሓመድ ናቱ ንኣብነት ተወሲድካ በዘራርቡ ይኹን ብካልኡ ንኣቢይ ኣሕመድ ይበልፆ እዩ። So ኣቢይ ኣሕመድ ካብዚኦም ሰባት እዚኣቶም ንክፈርህ ንቡር እዩ። ማለት ኣብ ስልጣን እዩ ዘሎ፣ ግን ብትኽክል ኣብይ ኣሕመድ ማዕረ እዚኦም ተወዳዲሩ ክዕወት ይኽእል እዩ ኢልካ ክትዛረብ ትኽእል ኣይኮነን። እቲ ቀደም ከይተፈልጦ ከሎ እውን እሱ እዩ። ሕጂ ድማ ምስ ተፈልጠ ጉዱ ስለ ዝፍለጥ ዘሎ ምናልባት እተን ኣብ ከተማ ሃኒፅዎን ዘሎ ፅርግያታት ኣብ ግምት ብምእታው ሚኒስትር ቱሪዝም ክትገብሮ ትኽእል ኢኻ። ኣብ ቱሪዝም ወይ ሚኒስትሪ ህንፃ ክትገብሮ ትኽእል ኢኻ። ሃገር ኣብ ብፖለቲካ ደረጃ ምምሕዳር ግን እቲ ዝዓበየ ፀገም ናይ ኢትዮጵያ ኣብዚ እዋን እዚ ፖለቲካዊ ውድቀት እዩ። ምክንያቱ ኣብ ኦሮሞ ዝግበር ዘሎ ዕግርግር ተሪኻ፣ ኣብ ኣምሓራ ዝግበር ዘሎ፣ ኣብ ትግራይ ዝግበር ዘሎ፣ ኣብ ሶማሊ ዝግበር ዘሎ ኩሉ ነገር ተሪኻ ፖለቲካሊ ነታ ሃገር ኣሕቢሩ ከም ሃገር ከቐፅል ኣይክእልን እዩ። ስለዚ እዚ ከዓ ፖለቲካዊ ውድቀት ስለ ዝኾነ ኣብ ዝኾነ ይኹን ፀገም ከጋጥሞ ከም ዝኽእል፣ ኣብ ሓደ ቦታ እውን ሙሉእ ብሙሉእ ዘተኣማምኖ ቦታ ከም ዘየለ ስለ ዝፈልጥ እቲ ምርጫ ይኹን ካልእ ብፍፁም ከፍቅድ ኣይኮነን ኣብይ ኣሕመድ። እቲ ዘገርም እዚኣቶም ከም ዴሞክራሲ ሞዴል ተወሲዶም ንዑ ከም ሓደ ናይ ዴሞክራሲ ክርእይዎ ዝጅምሩ ሰባት ክትሰምዕ ከለኻ ትግረም ጥራይ፣ ምግራምካ ትውድእ ከም ዝብልዎ። ኦኬ፣ እዚ ፌር ኢናፍ፣ ኢትዮጵያ ከም ድሌቶም ክኸዱ ይኽእሉ እዮም፣ ኖ ፕሮብለም። ንእሽተይ ሰሚዕና ኣብ ናትና ክምለስ ኢና። የፅንተና፣ ኣምሓራ የፅንተና፣ ንዓና ለጥፍኡና ናይ ባዕልና መራሕቲ ዝነበሩ ጀነራላትና ክልተ ግዜ በዲሎምና እዮም። 87 ዓመተ ምህረት ሕገ መንግስቲ ትትቀውም ከሎ እኮ እያ ትግራይ ትኽትኽትኽ ዝበለት። ትግራይ ማለት ድሒና ኮይና። ከመይ ይበደሉና ተይልና መጀመርያ ህዝቢ ትግራይ ታለ ነይርዎ እዩ። ከም ክልተ ኣሕዋት እንታይ ክንገብር ነይርና? ናይ ትግራዋይ ረብሓ፣ ናይ ኤርትራዊ ረብሓ ብዘማልእ መንገዲ። ናይ ፖለቲከኛታት ህልኽ ተዘይህሉ ኤርትራ ንዓና ቀረባ ምኾነት። ብመለለዪ ካርድ ኤርትራ ኣቲኻ፣ ባጽዕ በጺሕካ፣ እንተስ ሸቂልካ፣ እንተስ ነጊድካ ትመጽእ። ካብዚ ንኣዲስ ኣበባ ካብ ትኸይድ፣ ካብዚ ነስመራ ክትኸይድ ትኽእል። ንባጽዕ ቀርበካ። ናብዚ ናብ ባሕሪ ቀርበካ። ግን ናብኡ ክንከድ ዘግብር ዓቕምታትና ተሓንሺሽና እዩ። ምሕንሻሽ እዩ መቸም ስራሕና። በቃ ዝፈጠርናዮ ዓቕሚ ምሕንሻሽ፣ ዝተፈጠረ ዓቕሚ በቃ ናብ ረብሓ፣ ናብ ዓወት ከይተቐየረ እዩ ዝተንን። ደርጊ ምስ ጠፍአ ከም ክልተ ኣሕዋት ከም እዚ ሕጂ ነተን ዝሓለፋ 20 ዓመት ደቂሱ ድዩ ነይሩ? ኣብ ካልእ ዓለም ድዩ ዝነብር ነይሩ? ወይስ እንታይ እዩ እቲ ጸገሙ? ኤርትራን ኢትዮጵያን ንዝስ ዝብሎ ዘሎ ተፈጺሙ ሲ ኤርትራን ኢትዮጵያን ከም ድሌቶም ይነግዱን ይሰርሑን ነይሮም እዮም። እንታይ ኮይኑ ጠጠው ኢሉ? ስለምንታይ እቲ ወደብ ናይ ኤርትራ ኣግማልኩም እሰሩሉ፣ ወላ ኣግማልኩም ኣስትዩሉ፣ ወይ እውን ኣግማልኩም ይቀመጣሉ ኢሎም ክኸዱ ከለዉ ስለምንታይ ኮይኑ? ብርግጽ ታሪኽ ስለ ዘይፈልጡ ድዩ ወይስ ዕሽነት ድዩ ከምኡ ዘዛርቦም? I don't know. But again፣ እዞም ኣብዚ ኣብ ኤሊት ተባሂሎም ዝመፁ ኣብ ትግራይ ናይ ብሓቂ ካብቲ ህዝቢ እሶም ይገዱ። ሓደ ትግራዋይ እንታይ ክብል ፅሒፉ ድዩ ዋላ ክዛረብ ሰሚዐ ይመስለኩም? ኣብ ትግራይ ንቕሓት ዘድልዮ ህዝቢ የለን ኢሉ። ንቕሓት ዘድልዮ ወይ እውን ትምህርቲ ዘድልዮ ፖለቲከኛ እዩ ዘሎ ክብል ሰሚዐዮ። It makes sense። ናይ ብሓቂ ኣብ ታሪኽ ዝንቡዕ ዝኾነ መረዳእታ ዘለዎም እዩ። ስምዑ ሕጂ ኻዚያ ምናልባት ከተስዕኩም እውን ስለ ትኽእል። ፍልስጤማውያን ሲ ንሕና ንቀበሎም ንበል። ርደካ ኣሎ ድዩ? ንቀበሎም ንበል፣ ግን ኣብ ቀይሕ ባሕሪ ዘለና መሰል ክኽበረና ሲ ከም መደራደሪ ነገር ነቕርቦ ይብሉ ነይሮም። እንታይ ይመስለካ? ኣብዚ ዓዲ እንታይ ይሕሰብ ከም ዘሎ እየ ኣጉዕካ ይብል። ኣብዚ ዓዲ ሕዚ ንኣብነት ኢትዮጵያ ዘለዋ ዓብዪ ኣጀንዳ ናይ ቀይሕ ባሕሪ በሪ ምምላስ እዩ። ስለዚ ነዚ ጉዳይ እዚ ክብሉ ክዋገዩ ይኽእሉ መዓት ነገር ኣለዎም። ብኣባይ ግድብ ክዋገዩ ይኽእሉ፣ ከምቲ So ንፍልስጤማውያን ንቀበሎም ኣብ ትግራይ፣ ኣብ ድሕሪኡ ድማ ኣብ ኣፍደገ ባሕሪ። እቶም ኣፍደገ ባሕሪ፣ እቶም ፍልስጤማውያን ትቕበል ዘለኻ ኣፍደገ ባሕሪ ናቶም ኣብ ከባቢ እስራኤል ስለ ዝኾነ ኣብኡ ደሂቡኹም። ብኡ ጌርኩም ፈትኑ ሓዳፊቱ ሓሳብ ሕማቕ ኣይኮነን። ንእስራኤል ነቶም ህዝቢ ቃዛ ኣብ ትግራይ ክንቅበሎም ኢና እሞ በሎም። ኣብቲ ቃዛ ዝበሃል ኣብ ጂኦግራፊ ዝፈልጦ እንተኾይኑ ኣፍደገ ባሕሪ ኣለዎ እዩ። ኣብቲ ኣፍደገ ባሕሪ ናይ ቃዛ ኣብኡ ክቡኹም ድማ ሕተቱ። ምናልባት እቲ ናቱ መረዳእታ ሲ ተጠማዚዙ ካብ ኣፍደገ ባሕሪ ናይ ኤርትራ ገለ ዶ ንረክብ ንኸውን? ኩሎም ሓደ እኮ ኢለኩም እያ። ኣብቲ ኢትዮጵያ ዘሎ ናብ ኤርትራ ዝጥምት ፖለቲካ ናቶም ሓደ ካብ ሓደ ኣይፍለን እዩ። እቲ ዘሕዝን ክፋል እዚኣቶም ከምኡ ምባሎም ኣይኮነን። እቲ ዘሕዝን ክፋል እዚ ክፋል እዚ ሕጂ ንሪኦ ዘለና ተቃዋሚ ናይ ኤርትራ ኣብ ኤርትራ ዲሞክራሲ ከምፅእ ዝብል ሓይሊ ብኣፉ ከምኡ ኢሉ ዝዛረብ ዝብሎ ስምዑ። ምስቲ ኣብ ኣዲስ ኣበባ ዝተገብረ ሰሚናር ዘይሰማምዑ ዘልዕልዎም ነጥብታት ኣሎ። ኣብኣቶም ናትካ ሓሳብን ርእይቶን ክሰምዕ እየ። መጀመርያ እቲ ሓደ ተደጋጊሙ ዝለዓል ዘሎ ብዛዕባ እቲ ምስ ኣብይ ኣሕመድ ዝግበር ዘሎ ዝምድና እዩ። ንሱ ከዓ እንታይ ዝብል፣ ኣብይ ኣሕመድ ሲ ቀታሊ እዩ፣ ጀኖሳይደር እዩ። ትማል ትማሊ ከምኡ ትብሉ ነርኩም እዞም ደንበ ፍትሒ፣ ሕጂ ከመይ ኢልኩም ምስ ኣብይ ኣሕመድ ትሰርሑ? እዚ ሲ ኣንጻር እቲ ትማሊ ኣብ ጎንኻ ኣለና ዝበልኩሞ ህዝቢ ትግራይ እዩ ዝብል ኣሎ እሞ፣ ህዝቢ ትግራይ እዩ ዝብል ኣሎ እሞ፣ ኣብዚ ዘለካ ትዕዝብቲ ወይ ርእይቶ እንታይ እዩ? ንስኻ እውን ሓደ ካብቶም ኣብ ናይቲ ናይ ኩነታት ትግራይ ዝነበረ ካብቶም ዓው ኢሎም ነቲ ኩነታት ወይ ከዓ ናይ ኣብ ጎኒ ህዝቢ ትግራይ ዝነበርካ ኢኻ እሞኒ፣ ምስዚ ሕጂ ዘሎ ዝኸይድ ዘሎ ዝበሃል ዘሎ መስርሕ ብኸመይ ኢኻ ተተዓርቆ? ፍርቂ ጎነይ ትግራዋይ። ሓደ ሓወቦ ኣለኒ፣ እሱ ኣብ ትግራይ ዝቕመጥ። ነቦይ ወዲ ኣቦ ወዲ ኣዲኡ። ስለዚ ሕጂ ኣብ ልዕሊ ሓወቦይ፣ ኣብ ልዕሊ ደቂ ሓወቦይ ዝወስዶ ስጉምቲ ንጹር እዩ። ፍርቂ ጎነይ ትግራዋይ። የቐንየለይ፣ ኣዝያ ኣገዳሲት ሕቶ እያ። ብዙሓት ኤርትራውያን ደለይቲ ፍትሒ ኣብ እቲ ኲናት ናይ 2020 ዝነበረ ነቲ ኲናት ብምኹናን ነቲ ብህግደፍን ብሰራዊት ናይ ፌደራል ኢትዮጵያን ዝግበር ዝነበረ ግፍዒ ኣብ ርእሲ ተጋሩ ዓው ኢልና ተቃዊምና ኢና። እዚ ኸኣ ናይ መርገጽ ጉዳይ እዩ፣ ናይ ሰብኣውነት ጉዳይ እዩ፣ ናይ ሕጊ ጉዳይ እዩ። ስለዚ ሽዑ ከምኡ ኢልና ደው ኢልና ኢና፣ ሕጂ እውን ዝቕየር መርገጺ ኣይኮነን። እንተኾነ ግን ኣብ ግራውንድ ምስ በጻሕካ፣ ኲናት ሓደ ባህሪ ናቱ ኪዳናት ወይ ኣላያንስስ ሽፍት ናይ ትግራይ ጀነራላት ኤርትራ ምስ ጀነራላት ትግራይ ይራኸቡ ኣለዉ ዝበሃል ዘረባ ኣሎ። እንድሕር ተራኺቦም ጀነራላት ሻዕብያ ንጀነራላት ተጋሩ እንታይ እዮም ዝምህርዎም? ሰለስተ ነገር ይምህርዎም። ሓደ ነናቶም እስር ቤት ክሰርሑ፣ ነናቶም ኬላ ክሰርሑ፣ ነናቶም ሓይሊ ክፈጥሩ፣ ከምተን ስርሒታት። ሕጂ በስመራ እኮ ናይ ፊልጶስ እስር ቤት በይኑ እዩ። በይኑ። ሕጂ እዚ እንታይ ንኽብል ኢሉ እዩ ከምኡ ዝብል ዘሎ? እቶም ኣብ ትግራይ ዘለዉ ጀነራላት ቅዱሳት ስለ ዝኾኑ፣ ናይ ብሓቂ ግዱሳት ናይ ህዝቦም ዝሰርሑ ስለ ዝኾኑ፣ ካብ ኤርትራ ሕማቕ እዮም ክመሃሩ ዝኽእሉ ይብሉ። እሞ ፊልጶስ ንበይኑ ሰራዊት ናቱ ስለ ዝነበረ ድዩ ነቲ ኣብ ትግራይ ዝነበረ ሓይሊ ሕቑ ሰይሩ፣ ነቲ ሕጂ ድማ ናብ ሻዕብያ ገጾም ኩሎም ጉንብሕብሕ ዝብሉ ዘለዉ? እንታይ ዝርእየካ? ናይ ብሓቂ ፍርሂ ፈጢሩሎም ከም ዘሎ እዞም ሰባት እዚኣቶም። ኣብይ ኣሕመድ ከም ዘይግደሰሎም ይፈልጡ እዮም። ኣብይ ኣሕመድ እሳቶም እዮም ጉንብሕብሕ ዝብሉ ዘለዉ እምበር፣ ኣብይ ኣሕመድ ብዛዕባኦም ወላ ሓንቲ፣ ወላ ሓንቲ ብዛዕባኦም ዝተዛረበ የብሉን፣ ካብኦም ዝደልዮ እውን የብሉን። ንሶም ክህብዎ ዝኽእሉ ነገር እውን የብሉን። ሓደ። ካልኣይ፣ እቲ ናይ ትግራይ ንሶም ዝኣምኑሉ ዝነበሩ ህወሓት ገዲፍዎም እዩ። ካብኣቶም ክጽበዮ ዝኽእል፣ ኣብቲ ግዜኡ ኣብ ጽርግያታት ወጺኦም ሰላማዊ ሰልፊ ንምግባር ሓጊዞም እዮም፣ ገንዘብ ንምስዳድ ድማ ሓጊዞም እዮም፣ ፕሮፓጋንዳ ምግባር ሓጊዞም እዮም። ፋይን፣ ስርሖም ግን ወዲኦም እዮም። ሕጂ ናቶም ኣገልግሎት፣ ናቶም ስራሕ ኣድላይ ኣይኮነን ነቲ ህወሓት። ምክንያቱ ኣብ ኣዲስ ኣበባ ቦታ የብሉን። ኣዲስ ኣበባ ዘሎ ኣቢ ድማ ቦታ ክቦ ስለ ዘይከኣለ፣ ፎሪ ወፂኡ ስለ ዘሎ፣ ንሱ ነዚኦም ሰብ ምዚኣቶም ምልጋብ ንዕኡ ክሳራ እዩ፣ መኽሰብ ኣይኮነን። ኩሎም ይፈልጡ እዮም። ኣብይ ኣሕመድ ምዚኦም ተለጊቡ ክሳራ እዩ ዘምፅኣሉ፣ ምስ ሻዕብያ ሽግር ስለ ዝፈጥረሉ። እቲ ኣብ ትግራይ ዝነበረ እሶም ጉንብሕብሕ ዝብሉ ዝነበሩ ምዚኦም ተለጊቡ ክሳራ እዩ። ስለዚ they are ተደርብዮም እዮም። ማለትሲ እዚኦም ክብል ከለኹ ከማን ኣብዚሐዮ ኣለኹ። እዚ ዝመርሖ ኣካል እኮ የለን። ንሱ ኣብ ዩቱብ መፂኡ እዩ ዝዛረብ ዘሎ። ስለዚ ክዛረብ ከሎ ከምዚ ዓቢ ሓይሊ ዘለዎ ውድብ ዘለዎ ኣይኮነን፣ ግን እቲ ዘረባ ንዑ ዝመስሎ ሰብ ኣሎ። መንእሰይ ከምዚ ዓቢ ፖለቲካዊ ስልጣን መርሕነት ወይ ከዓ ህዝብን መንእሰይን ወዲቡ ዘሎ ኣይኮነን። እቶም ንሱ ዝወደቦም፣ እቶም ንዑ ዝስዕቡ ዝነበሩ ኩሎም እስር ቤት ኣለዉ። እሱ ጎራሕ ስለ ዝኾነ ጥራይ ተሪፉ። እቶም ኣያሹ እስር ቤት ኣትዮም ህይወቶም ወረቐቶም ተበላሽዩ። ወላ ክንቃለስ ኢና እንተኢሎም እውን ዕድል የብሎምን። ዲፖርት ጥራይ እዮም ክኾኑ ዝኽእሉ። ንሱ ግን ተሪፉ ስለ ዘሎ ምስቲ ካልኣይ ጓሓላሉ ስለ ዝኾኑ ጽቡቕ ገይሩ ይሰርሓሎም ኣሎ። እቲ ንሳቶም ዝድግፍዎ ዝነበሩ ትግራይ ግን ጉሒፍዎም ስለ ዝኾነ ጎል ኣትዮም እዮም። እዚኣ እያ እታ ዘረባ ድማ። እሞ እቲ መንግስቲ ይፈልጥ እዩ ካብ በልካ ከመይ ገይሩ ደኣ ዝሰርሕ ኣሎ ተሓቢኡ ክትብሉ ትኽእሉ ኢኹም። ዝተሓበርኩዎ በጀነራል ጻድቃን ኣማካይነት ነው የሚካሄደው እየ ተባሂለ። ብመንጎኝነት ጀነራል ጻድቃን እዩ ዝካየድ ዘሎ ተባሂለ። እሳ ኣተሓሳሲባትኒ። እዚ ጀነራል ጻድቃን ኣብ ኤርትራ ኣተሓሳስብኡ ኣይቀድወንን እዩ። ሕማቕ ኣተሓሳስባ እዩ ዘለዎ። ውግእ ከምዛ ለይቲ ለይቲ እንዳተማህለለ ዝጽበያ እዩ ዝመስል። ናይ ከምኡ ተመክሮታት ስለ ዘለኒ እየ ስቕ ኢለ ኣይኮንኩን ከምኡ ዝብል ዘለኹ። መንግስቲ ኣብይ ብዕሊ ፈሊጥዎ ድዩ ነዚ ጉባኤ ወይስ ከምዚ ፔት ፕሮጀክት ይብሎ ብጎኒ ብኢንቴሊጀንስ ገይሩ እዩ ዘስርሖ ዘሎ ናይ ስለያ ኣካል። ጀነራል ፃድቃን ብዘይ ናይ ኣብይ ኣፍልጦ እሞ ከዓ ኣብ ኣዲስ ኣበባ ገለ ነገር ክገብር ኣይክእልን እዩ ተሓቢኡ። ዝኾነ ኮይኑ ቅድሜኹም ዝሓለፈ ፀገማት ስለ ዘሎ ንዕኡ ኣፅኒዕኩም ክትጥንቀቑ እየ ዝላበወኩም ዘሎ። እዩ ኣጋጢሙ ብዘይካ ኣብ ትግራይ ማለት እዩ። ሻዕብያ ሲ ኣብ ዝባን ብልፅግና ተሓዚሉ እንተዘይኮይኑ ናብ ትግራይ ቆላሕ ከም ዘይብል ተረጋጊፁ እዩ። TDF ክርኢ ከለዉ ከመይ ከም ዝብህርሩ እውን ርኢና እዮም። ናብቲ በረኻ ብዙሓት ሰባት እውን ኢንተርቪው ንገብሮም ነርና። ከመይ ከም ሻዕብያ እኮ መሬት ትግራይ እዩ እኒሀ። ደሓን ናብኡ ክመፀልክ እየ። ንሱ ካሊእ ስቶሪ እዩ። ሕዚ ማለት በይኑ እንዳሃለወስ መሬትና ሒዝዎ ኮፍ ኢሉ እኒሀ። ውፃእ ኣይበልናዮን ወይ ውፃእናዮን። እቲ ህዝቢ እቲ ሰራዊት እውን እኒሀ ኣብ ትግራይ ኣሎ። እወ፣ ንሱ ስለዚ መሬቱ ዝተመንጠለ ህዝቢ ንሱ ናይ ህዝቢ ፀገም ወይ ናይ ሰራዊት ፀገም ኣይኮነን። ኣንቶ ዝበልኩኻ ናይ ሻዕብያን ናይ ብልፅግናን ይፈላለ እዩ። ሻዕብያ ከመይ ጌርና ከም ነዳኽሞ ተንኮል ስለ ዘለዎ፣ እቲ ናይ ብልፅግና ስርዓት እውን ከመይ ጌርና ከም ነዳኽሞ ክልቲኡ እናፈለና ኢና ነርና። ኣብ ህዝቢ ዋና ዝተፈላለየ ዓይነት ቅዲ ኢኹም ትጥቀሙ። እወ፣ ቅዲ ኢና ተቐሚጥና። ንሱ ምስኡ እንተገጢምና እንታይ ዓይነት ክሳራ ከጋጥመና ይኽእል፣ ከመይ ዓይነት ተንኮል ቀዲሙና ክፀንሕ ይኽእል፣ ተንኮለኛ ስለ ዝኾነ። ሕዚ ኣብቲ ውግእ እቲ 100 መፂኦምን እቲ 10 መፂኦምን ኣፈላላይ ጌርና ኢና ንሪኦ። እቲ 10 መፂኡ ክንዲ 300 ኢና ንሓስብ። እቲኦም 100 መፂኦም ግን ክንዲ ሓደ ኢና ንሓስብ። ከምዚ ጌርና እናገማማዕና ሻዕብያ ከዓ ኣነ ዋላ ሕዚ እውን ኣይኮነን፣ ሕዚ እውን ብጣዕሚ እዮም ዘፍርሑኒ። ሰራዊት ሻዕብያ ብጣዕሚ እዮም ዘፍርሑኒ። በቃ ስልክና ባዕልና ቀጥቀጥ ኢለ ፀበል መፂና ኣርጋውና ተገጨበ ነይርና ብድሕሪትና ዝክረ ኣዩ ማዕዶ ኩሉ ፈሪሑ እንዲ። ሕጂ እቲ ዕንክላሎ ናቶም ደሓን፣ ፅብቕቲ መልሲ ኣብዚኣ ረኺበሎም ነይረ። ኣንቲ እዮም ዝብሉና ተዋናውን ዓለም ክፈጥሩልና ኣብ ወርሒ ፀሓይ ካርታ ክስእሉ። ሓደ እዋን ኣብ ሓደ ግዙፍ ዋዕላ ማንቲለ መዲራ ብዙሕ ተጠቒዕላ ሻቡ ጨብጨባ ሰኺራ ናብ ዘፍርሕ ዱር ነቒላ። ኣብቲ ኩልኩል በረኻ ሃው ዝበለ ጫካ ምስ ኣንበሳ ያኣይ ክትገጥም ገጢማ ክትስዕር ተጻሚዳ ኣብ ጥምጥም። ምስቲ ንጉስ እንስሳ ፊት ንፊት ተራኺባ ብዘገርም ሜላ ብህልኽ ኣረቢባ ሰጢሓቶ ናብ ባይታ ዘይእመን ዛንታ። ማንቲለ ሆየ ኣብ ዝባን ኣንበሳ ተቖይጣ ራይዎ ሓይለይ ዘይፈለጥኩም ፍለጡለይ ነዚ ንጉስ እንስሳ ሰጥሐዮ ባዕለይ። ለካ ምስ ሰኸርኩ ሕማቕ እዩ ኣመለይ። እንታይ እሞ ይዓብስ ሕልሚ እንዶ ኮይኑ ጋድ እምበር ተዝኾነለይ። ነዚ ኩሉ ሃብሮም ዝኾነ ቆልዓ ቤላ ገይሩ ነቲ ሕልሞምሲ ኣግህድ ኣቢሉ ኮለ ጌና ጌጋ ከይፈጸሙ ከለዉ መለበሚ ሂብዎም ኣሎ። ንቐጽል። ኤውሮጳ ዝመፁ፣ ምስ ካብ እስያ ዝመፁ፣ ምስ ካብ ኣፍሪቃ ዝመፁ፣ ምስ ኩሉ በቃ ተራኺብና ንሕጎስ ኣለና። ሕጂ እውን ዙረት ንገብር ኣለና ናብ ሓምላይ ደሴት ዝበሃል። ዝበለ ይበል ብየማን ብፀጋም ብቕድሚት ብድሕር ኤርትራ ብምንም ተኣምር ሓንቲ ነገር ዝትንክፋ የለን። ካብ ናብ ካልእ ንኤውሮጳ ንኸይድሲ ናብዚ ንምፃእ። ንሕና ኣብ ኤውሮጳ እንዲና ንነብር፣ ብዙሕ ንፈልጥ ኢና። ንበዓል ቱርኪ ንኸይድ፣ ንበዓል ግሪክ ንኸይድ ኢና። ከምዚ ናይ ቀዳማይ ዓለም ኮይኑ ከም በዓል ዱባይ ገለመለ እዚ ቦታ እዚ ብህንፃታትን ካልእ ተወሊዑ። ብብዝሒ ሰብ ስለ ዘሎ ፍሉይ ነገር ኮይኑ ይስማዓካ። ክንርኢ ከለና ሕጉሳት ኢና። ኣብ ኤርትራ ኣለና ኢና ንብል ነርና ኩላህና። ሓንቲ ወይሲ ክንኣቱ ከለና ኣብ ጸሚና ማኪናስ ኡይ ኢለ ነዚ ህዝቢ ምስ ረኣኽዎ ናይ ብሓቂ። ኣነ ከዓ እንኳዕ ከይሞትኩስ እንኳዕ ከምዚ ከይረኣኹስ እንኳዕ ኣይሞትኩ እየ ድብል። ህዝብናስ ክሪኦ ኣለዎ በቃ። እቲ ብደገ ደሎ ደይረኣዮ ደሎስ ክሪኦ። ዝራሞ ሃገርካ ጠምት ተዓዘባ። እንታይ ዲና ንፈርህ ዘለና ማለት ኤሪ ሊንክ ዝገብርዎ ዘሎ ቪድዮታት ካብ ኤርትራ ዝወፁ ዘሎ ቪድዮታት ኣብዚ ደገ ሰብ ስትረስ ከይገብር ብሰንኪ እዚ ቪድዮታት እዚ ብሰንኪ እዚ ስእልታት እዚ ጭንቀት ገይሮም ኣብ ቤት በቃቶም ኤርትራ ሕማቕ ክትከውን እምበር ፅቡቕ ክትከውን ዘይደልዩ ምስቲ ናቶም ስራሕ ዘይከደሎም ክሓምዮም ግን ንሶም ከይሓምዩ ኢልና ድማ ፅቡቕ ነገር ካብ ምትሕልላፍ ዓዲ ክንውዕል ኣይኮናን። ፅቡቕ ገበርኩም ይሕመሙ ኢና ንብል ዘለና። ብማሕበር ቱሪዝም ዝተዳለወ ሓገዝ ነቲ ህዝቢ፣ ሓገዝ ነቲ መንእሰያት ባሕሩን ህዝቡን ከላሊ፣ ባሕሩን ከላሊ ዝተገብረ እዩ ማለት እዩ። ንሼክ ስዒድ ክኸድሉ ማለት እዩ። ቅድሚ ሕጂ እውን ነይሩ እዩ፣ ብናይ ዳህለክ ሆቴል ዝዳለዋ ዝነበራ ነይረን እንድየን። ናይ ሎሚ ዓመት ፍልይ ዘብል ከዓ ባዕሉ ማሕበር ቱሪዝም ዘዳለዎ ናይ ግሊ ኣዳልዩ ነቲ ህዝቢ ሌላ ምስ ባሕሩ ነቲ መንእሰያት ነቲ ቆልዑት ከዓ ሌላ ምስ ባሕሮም ንምግባር ኣብ ባሕሪ ከዓ ዝኾነ ነገር ናቶም ንኸርኢ ንሼክ ስዒድ ንኸይድ ኣለና። ሰላም ክቡር ሓውና። ኣሰበላ። ኣሰበላ። እዚ ፕሮግራም እዚ ብተዳልዩ ሰዓት 5:30 ምሸት ዝውድእ። ዓፂ፣ ምክንያቱ ምሕዳር ኣይፍቀድን እዩ፣ እቲ ቦታ ውሑስ እዩ። ሓይሊ ባሕሪ ለይቲ ይሓድርዎ፣ ንሕና ሙሉእ መዓልቲ ኣብኡ ንውዕል ማለት እዩ። ኣብዚ ዝመፅእ ኩሉ ግዜ ቆልዑትካ ደቅኻ ሒዝካ ከምኡ እውን ኣጣል ሒዝካ ጤልካ ሒዝካ ትመፅእ ኣብዚ ማለት ብፕሮግራም ተብዕለሉ ቦታ እዩ። ሼክ ስዒድ ከዓ ቦታ ጥንታዊ ቦታ ካብተን ዴሳታት ናይ ሃገርና ሓንቲ ካብኣተን እያ። ናይ ጥንታዊት ቦታ እያ። በቲ ትዝከረሉ ቦታ እቲ ንሪኦ ዘለና ኣብ ቅድሚና ዘሎ መስጊድ ናይ ሼክ ስዒድ ዝበሃል ቡያ ሼክ ስዒድ ትበሃል። ኣብዚ ግዜ እዚ ከዓ ደሴት ሓምላይ ደሴት ኢላ ከዓ ካልኣይ ሽማ ትፅዋዕ። ከም ትሪእዎ ዘለኹም ሰባት ሕጉሳት ይዘናግዑ እዮም ዘለዉ፣ ኣብ ምዝንጋዕ እዮም ዘለዉ። ህዝብና ኣብኦም ክነብለኩም ኢና። ሓደ ሰባት ከዓ ንሶም ከዓ ኢንተርቪው ክንገብር ኢና። ተኸታተሉና ኢኹም። መደብና እዚ ይመስል። እዋይ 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 እዋይ፣ ኣታ ክንደይ ፅቡቕ እያ። ኣታ ደሓን እቶ ሚኒስትር ቱሪዝም፣ this is exactly what we wanted. ካብ ቴክሳስ መፅየ። ኣብ ፈንቅል ፅቡቕ፣ ብጣዕሚ ፅቡቕ። ቅድሚ ሕጂ ኸ ትመፅእ ነርካ በዓል ፈንቅል ዋላ ንፈለማ ግዜ ኢኻ ትመፅእ? ንመጀመርያ ግዜ እዩ ሎሚ። ከመይ ረኺብካዮ? ብጣዕሚ ፅቡቕ፣ መሳጢ ነይሩ። ትማሊ ፕሮግራም ነይሩ። ፕሮግራም ከይድና ተዘናጊዕና፣ ሙዚቃ ርኢና፣ ተሓጒስና። ሃዋህው ከዓ ኩነታት ኣየር ከዓ ብጣዕሚ ፅቡቕ። ናይ ብሓቂ፣ ናይ ብሓቂ። ንኤሮሊንክ ከዓ ብዝያዳ ሓደ ነገር መኪናስ ባኮ ኣይኮን ደኺዳ፣ ሞተር እዩ ደኺዳ። ሕጂ ነቲ ባህልን ነቲ ክብርታትን ነቲ ኩሉ ምስ ኣብ ኩሉ ዓለማ ዘሎ ሰባት ኣራኺብካ ሓበሬታ ምምሕልላፍ ቀሊል ነገር ኣይኮነን። You guys the best. ብሓፈሻ እንታይ ኢና ንርኢ ዘለና? ናይ ብሓቂ ደስ ዘብል ኩነታት ኢና ንርኢ ዘለና። And it's just beautiful, amazing። ህዝቢ ኤርትራ ከምዚ ኢሉ ክሕጎስ ክንሪኦ ከለና ካብዚ ንላዕሊ ዘሐጉስ ክህሉ ይክእልን እዩ። ሚኒስትሪ ቱሪዝም ናይ ኤርትራ ድማ I really hope እዛ ቪድዮ እንተትበፅሖም ነይራ። Brilliant, brilliant, brilliant። ህዝቢ ኤርትራ ንሓደ ነገር መጀመርያ ክፈትዎ ኣለዎ፣ ክፈልጦ ኣለዎ። ምስ ፈለጦ እዩ ክኸዶ ዝኽእል። ስለዚ this is a very very nice work, amazing work። ህዝቢ ኤርትራ ደገ ዘሎ ከምዚ ጌርካ ኢኻ ትስሕቦ። ንዓ ምፃእ ብሓይሊ ዘይኮነሲ ወይ ከዓ ክትግድዶ ዘይኮነስ ማግኔት ኮይንካ ክስሕቦ ኣለካ። And this is exactly እቲ ሰብ ከመይ ገይሩ ናብ ዓዱ ክኸይድ ከም ዝኽእል and እቲ ዘይከደ ዘሎ ሰብ ከምዚ ከማይ ማለት እዩ ተምሳጥ ከም ዝስምዖ፣ ኣብዚ ቦታ እዚ ኣብ ኤርትራ ከይደ እንታይ ክገብር ይኽእል፣ እንታይ ሓሳባት ናይ ቬኬሽን ኣሎ፣ ኣበይ ክትከይድ ትኽእል፣ እንታይ ክትገብር ትኽእል፣ ካብ ብቲዮሪ ዘይኮነ ብተግባር ንሪኦ ኣለና። ኤረሊንክ ይኹኑ ካልኦት ሚድያታት ከምዚ ጌርኩም ትሕልፍዎ ዘለኹም ከም ወትሩ ግዜ ዝብለኩም ናይ ብሓቂ ፅቡቕ ስራሕ። ነዞም ሚድያታት እዚኣቶም ተተባቢዕና ድማ ብርግፅ መንእሰይ ብምሉእ ንዓዱ ሓደ ግዜ ዘይኮነ ክልተ ሰለስተ ግዜ ክኸይድ ከም ዝኽእል ክግበር ከም ዝኽእል ኢና ንርኢ ዘለና። ኤርትራ ዘይተኣደነ ፀጋታት ዘለዋ ሃገር፣ ንህዝቢ ኤርትራ ሓሙሽተ ሽዱሽተ ግዜ ብዕፅፊ ክትበፅሖ ትኽእል ሃገር እያ ዘላትና። ህዝብና ምስ ዕቤት ናይ ሃገርና ክትሪኦ ከለኻ ኣዝዩ ሰፊሕ ዝኾነ ሃገር፣ ልዕሊ ዓቕሙ ፀጋታት ዘለዎ ኣብ ባሕሪ ይኹን ኣብ መሬቱ። ስለዚ ኤርትራዊ እቲ ዝበለፀ ሃገር ከም ዘለዎ ክስምዖ ክኽእል ኣለዎ። እዚ ድማ ብቲዮሪ ጥራይ ዘይኮነ ብተግባር እውን ሰብ ክፈልጦ ዘለዎ ኮይኑ ይስምዓኒ። ኤርሊንክን ከምኡ ድማ ሚኒስትሪ ቱሪዝምን ድማ great work፣ ፅቡቕ ስራሕ፣ ናይ ብሓቂ ደስ ዘብል ስራሕ። ነቶም ፀላእትና ሓንቲ ቁራፅ ቪድዮ ሒዞም ኮለል ዝብሉ ከምዚ ጌርካ ፅቡቕ ጌርካ ኢኻ ልቦም ፅቡቕ ጌርካ መልሲ ትቦም። ልዕሊ ኩሉ ድማ ህዝቢ ኤርትራ ፅባቐ ናይ ዓዱን ናይ ባሕሩን ብምርኣዩ ሓጎስ ተሰሚዕኒ። ላይክ ግበሩ፣ ሰፖርት ግበሩ፣ ከይድኩም ንኤርሊንክ እውን ሰፖርት ግበሩ እናበልኩ ናይ ሎሚ ኣርእስቲ ኣብዚ ክውድእ ምዝያ ጥዕምቲ ደርፊ ናይ ዘርእሰናይ። ባሕሪ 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 ረመት ኢኻ ባሕሪ። ክቡር መስዋእትና ዝተኸፍሎ ባሕሪ ትረፍ ክትወንኖ ክትምነዮ ነውሪ። ክብደት ሕማም ሕርሲ ሓዲግ እዩ ጻዕሪ። ቅብጸት ቅባጸቶም ክዕዮምልና ጓህሪ። ባሕሪ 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 ረመት ኢኻ ጓህሪ።